يا حي يا قيوم، احيي القلوب تحيا، واصلح لنا الأعمال في الدين والدنيا. يا حي يا قيوم، احيي القلوب تحيا، واصلح لنا الأعمال في الدين والدنيا. بسم الله الرحمن الرحيم. الحمد لله رب العالمين. نحمده تعالى على سابق نعمته وجزيل عطائه، ونصلي ونسلم على إمام المرسلين سيدنا محمد وعلى آله وصحبه أجمعين. ብምቕጻል ክቡራት ኣሕዋትን ኣሓትን፣ السلام عليكم ورحمة الله تعالى وبركاته. ናይ ሎም መዓንቲ ርእስትና እምበኣር ወርቃዊ ምኽሪ ካብ ኢማም ኣልገዛሊ ዝብል እዩ። ኢማም ኣልገዛሊ ምኽሮም ብወርቃዊ ዝኾነ ቃላት እዮም ዝጅምርዎ። ብቃላት ቀሊል ዝኾነ ግን ከኣ ዓቢ ትርጉም ዝሓዘ እዩ። ኣብኡ ድማ ደው ክንብልን ከነስተንትኖ ከነስተውዕለሉ ድማ ኣገዳስነት ይህልዎ። እዚ ዘረባ ዓቢ ምዃኑ ኢማም ኣልገዛሊ ከምዚ ኢሎም ጀመርዎ። ኣንታ ውሉደይ፣ ምኽሪ ቀሊል እዩ፣ እቲ ጸገም ግን መን እዩ ምኽሪ ዝቕበል? ምኽንያቱ ነቶም ድሌታት ነብሶምን ስምዒቶምን ዝስዕቡ እዚ ምኽሪ መሪር እዩ። እቲ ምንታይ ኩልኩል ኣብ ልቦም ፍቱው ስለ ዝኾነ። ቀጺሎም ኢማም ኣልገዛሊ ብዙሓት ተማሃሮ ብፍልጠቶምን ዕልሞምን ኣብ ምጅሃር ወይ ድማ ጃህራ ከም ዝጽመዱ፣ ብዘይ ተግባር ፍልጠትን ዕልምን ድማ ዋጋ ከም ዘይብሉ ነገርዎ። ንሶም ዕልሚ ምዕላም ምኽንያት መድሓኒኦም ከም ዝኸውን ይመስሎም። ከምኡ እውን ዕልሚ ተግባር ከም ዘየድልዮ ይገልጹ። ድሕሪኡ ኢማም ኣልገዛሊ ከምዚ ብምባል ርእይቶኦም ሃብዎ። ፍላስፋታት እኮ እዚ እዮም ዝኣምኑ፣ ተፈጥሮ ንዓለም ፈጢሩ። ሽዑ ኢማም ኣልገዛሊ በዚ ብልሹው ግምት ይግረሙ እሞ ከምዚ ድማ ይብልዎ። ክብሪ ንኹሉ ዝኽእል ልዑል ኣላህ ይኹን። ፍልጠትን ዕልምን ምስ ደለብካ፣ ምስ ኣጥረኻ፣ በቲ ዝፈለጥካዮ ዕልሚ እንተ ዘይሰሪሕካ፣ እንተ ዘይኣተግቢርካ፣ እቲ ዕልሚ ኣንጻርካ ኮይኑ ድሕሪ ምቕራብ ኣብ ቅድሚ ረቢ ክኸሰካን ኣንጻርካ ክማጎት እዩ በልዎ። ከምቲ ክቡር ሰይድና ሙሓመድ ሰለላሁ ዓለይሂ ወሰለም ዝበልዎ ድማ፣ ኣብ ቅያማ መዓልቲ ኣዝዩ ዝኸበደ መቕጻዕቲ ዝረኽቦ ሰብ እቲ ልዑል ኣላህ ካብ ፍልጠቱን ዕልሙን ሂብዎ ክንሱ ግን ዘይተጠቕመሉ፣ እዚ ዓቢ መቕጻዕቲ ክህልዎ ምዃኑ ንርዳእ። እዚ ሓዲስ ድማ ብኣጠበራኒ ዝተሰነደ ሓዲስ። ብዛዕባ እዚ ካብ ክቡር ነቢና ሰለላሁ ዓለይሂ ወሰለም ሓዲስ ኣለና። ንሱ ድማ፣ ኦ ኣላህ፣ ካብ ዝኾነ ረብሓ ዘይብሉ ፍልጠትን ዕልምን ኣባኻ ይዕቆብ ኣለኹ። ብሙስሊም ዝተሰነደ ሓዲስ። ኣብ ካልእ ሓዲስ ድማ ከምዚ ይብሉ፣ ኣብ ቅያማ መዓልቲ ሓደ ሰብ ብዛዕባ እዚ ዝስዕብ ነገራት ከይተሓተተ ኣይሓልፍን እዩ። ብዛዕባ ህይወቱ ብኸመይ ከም ዘሕለፎ፣ ብዛዕባ ፍልጠቱን ዕልሙን እንታይ ከም ዝገበረሉን በቲ ዝፈለጦ እንታይ ከም ዝሰርሓሉን ድማ፣ ከምኡ እውን ብዛዕባ ሃብቱ ካበይ ከም ዘጥረየሉን ወይ ድማ ካበይ ከም ዘምጽኦን ኣበይ ከም ዘጥፍኦን ድማ፣ ከምኡ እውን ብዛዕባ ስግኡን ነብሱን እንታይ ከም ዝሰራሓሉ፣ ኣብ መዓልቲ ቅያማ እግሪ ናይ ዝኾነ ባርያ እዚኤን ከይተሓተተት ኣይትንቀሳቐስን ይብሉ። ብኣትርሚዚ ዝተሰነደ ሓዲስ። ኣብ ዝመጽእ ብኻልእን መቐጸልታ ናይ ዘርእስትን ክሳብ ንራኸብ፣ وصلى الله على سيدنا محمد وعلى آله وصحبه وسلم. السلام عليكم ورحمة الله تعالى وبركاته. حي يا قيوم، احيي القلوب تحيا، واصلح لنا الأعمال في الدين والدنيا. يا حي يا قيوم، احيي القلوب تحيا، واصلح لنا الأعمال في الدين والدنيا. عسى، عسى، عسى توبة تمحو له حوبة، وتحسن الأوبة للواحد القيوم.